ሰላም ሰላም እንኳን አፍየር ገዛና ብሰላም መጻኽን ሎማዓንቲ ዛትሪያ ዘለኽን ገለ ዓይነት እንጀራ ብክልተ ሕርጭ ብሓደ ኮይና ክንሰርሓ ኢና ማለት እዩ። ሳብስክራይብ ላይክ ኮመንት እንዳገበርኩምን ናትና ቤተሰብ ኩኑ። ኣብዚ ከምዚ ትሪእን ዘለኹም ክልተ ማይ ብሑቕ ክልተ ኩባያ ማለት እዩ። ጣፍ ከዓ ኣብዚኣ ንምልዋስ ቀሪበ እዩ ዘለኹ ጣፊ ኪንዋ ከዓ ኣብ ምቕጣን እዩ ዝውስኽ ኣነ ማለት እዩ። ከምዛ ትሪኣ ዘለኽን ሓደ ክልተ ሰለስተ ኣርባዕተ ሓሙሽተ ሽዱሽተ እና ሓንቲ ማንካ ከዓ ኣባዕኸ ቀሪበ ኣብዚኣ ከዓኒ ይለውስ ኣለኹ ማለት እዩ። ኣነ ብፅበፅ ኣቢለ እየ ዝገድፎ ንሰለስተ ወይ ኣርባዕተ መዓልቲ ከምዚ ልውስ ገለ የብሎን ሎሚ እዚኣ ፅብቕቲ ካብ ኣሕዋተይ ተማሂረያ ኣነ ኣብዚኣ ከዓ ድሕሪ ሰለስተ ኣርባዕተ መዓልቲ ከዓ ከከም ዝጠዓመና ኣነ ኣብ ሰለስተ መዓልቲ የውፅአ ኣርባዕተ መዓልቲ ከዓ የውፅአ ማለት እዩ። ኣብዚኣ ከዓ ላፋ ሰለስተ ኩባያ ኣርባዕተ እንዴት ፈቂደ ግን ሰለስተ ኩባያ ግበረን ብሰለስተ እያ ፅቡቕ ትወፀለይ ማለት እዩ። ኣብቲ ኤዲት ያኽቲ ሓንቲ ተሓዊሳኒ ኣብዚ ሓፃፂበ ከዓ እቲ ብሑቐይ ሓፃፂበ ላፋ የዳል ኣለኹ ማለት እዩ። በቲያ ከዓ ትያማየይ ሰኽቲተይ ኣለኹ ላፋ ኣነ ንኣብነት ሎማዓንቲ ንጉሆ እንተላፍየ ምሸት ከዓ ቀጢነ ሓዲረ ፅባሕ እንጀራ ዘውፅእ ምሸት እንተላፍየ ከዓ ዝሒሉ ሓዲሩ ንጉሆ ንፅባሒቱ ንጉሆ ቀጢነ ንምሸት የውፅኦ ማለት እዩ። ሙሉእ መዓልቲ ዝሒሉ ክውዕል ኣለዎ ከምቲ ኣነ ፅቡቕ ትወፀለይ ማለት እዩ። ከማይ እየ ኣነ ዝገብር ብውዑ እዩ ላፋ የትን ኣነ ገይረ ኣብስል ኣቢለ ከዓ ሙሉእ መዓልቲ ክገድፋ እየ ማለት እዩ። ኣብዚ ከዓ ንምሸቱ እዛ ዘርእየክን ፀንሕኩ ፃዕዳ ኪንዋ እያ ሓደ ኩባያ ኪንዋ ተጠቂመ ኣለኹ ክልተ ኩባያ ከዓ ጣፍ ማለት እዩ። ንፍያ ኣቢለ ንእሽተይ ኣባዕኸ ከዓ ንእሽተይ ኣብዚኣ ዝሓወስ መይቢ ምስቲ ፅራር ማይ ገለ ከይዲ ከይኾነ ኢለ ንእሽተይ ይውስኸላ እየ ማለት እዩ። ከምዚኣ ገይረ ከዓ ላፋይ ዝሒላ ሓዋዊሰ ከዓ ክቅጥና እየ ቅጥን ከነብላ ኢና ንእሽተይ ማይ እንዳወሰኩ ኣሕበር ከብላ እየ ድሕሪኡ ኣቃጣጥን ኣቢለ እዚኣ ማሽን በዚኣ እየ ኣነ እዚኣ ብጣዕሚ ፅብቕቲ እያ ኣፍኩስ እዩ ዘብሎ ዋላ ንዓኻ ከዓ ሓይልኻ ኣይትቐትልን ማለት እዩ። በዚኣ ኖርማል ኣተሓባብር ምባል እያ ከምዛ ትሪኣ ዘለኽን ማለት እዩ። ዓፍ እያ ተብሎ ፅብቕቲ እያ ከምቲ ንሕና እንደልየ ቀጢን እንጀራ ተኮይንና ማይ ኣቕጥን ነብሎ ሓፊስ ተኮይንና ከዓ ከምኡ ማለት እዩ። ከምቲ ንዓና ዝጥዕመና ክንገብር ኢና ኣብዚ ሽዑ ንፅባሒቱ ንህለ ማለት እዩ ሓዲሩ ከምዚኣ ገይረ ከዓ መማይ ፅርር ኣቢለ ክስንክት እየ ማለት እዩ። ኣነ መጎገይ ካብ 300 ገለ የርስና ሽዑ ካብ 250 ክሳብ 260 ከከምሁን በቃ እንዳረኣኹ እየ እንዳወሰብኩ እንዳበልኩ እየ ዝስንክት ከምዚኣ ገይረ ከዓ ክስስ ኣቢልና ክንሪኣ ኢና እንጀራና ማለት እዩ። በስመ ኣብ ክፅብቕ መዓት እዩ ኣይሆፕ ክትሕግዘክን እንጀራ ኣብዛ ዓዲ ወይዘር ናይዚ ዓዲ ናይ ድዩ ዋላ እንታይ እዩ ብጣዕሚ እዩ በቃ እንትን ዝገብረካ ሓንሳብ ፅቡቅ ወፅእ ሓንሳብ ከንገለ ወፅእ ሎሚ ግን ምሳይ እኳ ተሰማሚዕና ኣለና ኣይ ቲንክ ድሓን እዩ ከምዚኣ እንዳገበርና ከዓ ክንውዳእ ኢና እንጀራና ማለት እዩ። ላይክ ግበራለይ ሳብስክራይብ ከዓ ግበሩ እትዮም ኩልኩም ማለት እዩ። እዛ ቪድዮ ትሪእዋ ሳብስክራይብ ግበሩ ንዓይ ስለ ዝሕግዘኒ ላይክ ኮመንት እንዳገበርኩም ኣበራታትዕኒ ማለት እዩ። እትዮም ኩሉ ሳብስክራይብ ላይክ ኮመንት ገብሩ ከዓ የቀኒየለይ ያ ከምዛ ትሪእያ ዘለኹም ገለ ዓይነት እንጀራ ማለት እዩ። ክልስልስ መዓልቲ 3-4 መዓልቲ ብደገ ይቕኒ ወላ ሓንቲ ኣይነቅፅ ኣየብል ማለት እዩ። ላፋ ስለ ዘለዎ ክፅብቕ መዓት እዩ ኣይሆፕ ክትፈትዋ ማለት እዩ። ያ ዳጊምና ምውዳእና ኢና
ክፅብቕ መዓት እዩ ከምዚ ትሪእዮ ዘለኽን ዝባነን ገለን ፅቡቕ እዩ ልስሉስ እዩ እያ ከምዚኣ ጌርና ውድእ ድእድእ ኣቢልና ከዓ እንጀራና ወዲእና ኣለና ማለት እዩ። የቐኒየለይ ብሩኽ መዓልቲ ሳብስክራይብ ግበራለይ